ሰላም ሰላም ናይ ጆን ፋሚሊ፣ ከመይ ትኾኑ? ከመይ ቀኒኹም? ደሕና ዲኹም? ከመይ ቀኒኹም? ደሓን ዲኹም? ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይና ክንርኢ ኢና። ኢድን ጓንትን ኮይንና እንትቃለስ ኢለ ጥዕመልና። 2013 ወፅየ ተጋዲለ ኣለኹ ኣነ። ያው ቆሲልና የተሰዋእና መፂና። አየር ጥቃቱ በትናንትናው ዕለት እንዲሁም ዛሬ ሲፈጸም ውሏል። ወደፊትም ይቀጥላል። ነሽነሽ ብጣዕሚ እየ ዝፈትዮ። ነሽነሽ። ነሽነሽ ብጣዕሚ ማለት እዩ። እሺ። በቃ እንታይ ከም ዝኾንኩ ኣይፈልጠካ። ከመይ ማለት እዩ? ጃኒ ብዘይ ብኣኺ ክነብር ኣይክእልን እየ። ጃኒ ግደፍ በል፣ ኣይተረምቲ ጃኒ እየ። ጃኒ እየ፣ I love you though። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሸር፣ ላይክ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። ሄሎ ሄሎ። ሄሎ ሄሎ። ሸበላው። ሰላም ዶ? ሸበላው። እዚ ሓፂር ድዩ ሸበላ? ንእሽተይ ትኹስኮስላትኒ ኩስኩስ ኣለኹ። ዋ፣ ኣነ ደኣ ስዋ እንደ ክጋብዘካ ኢለ ነይረ። ኣይ፣ ኣኽለኒ፣ ኣኽለኒ። ኣምለጠካ። እሞ ክምለስ ገዛ? ተመለስ፣ ተመለስ። ክምለስ? እወ። የኽእለካ። ሃላክ። የኽእለካ ብስዋ። ኣሃ። ስሩኽ ሰዛ ዓደይ። ከምዚ እዚ ድዩ እቲ ምኹስኳስ? ብይነት በላ ሓወይ፣ ሕዚ መፅየ፣ ናብዚኣ ከም ትመፅእ ፈሊጠና፣ ሕዚ መፅየ ስራሐይ ገዲፈ። እታ ምኹስኳስ ከይወዳእኽዋ። ብይነት? ሸበላ ዝመል ወጣጥስ ንዓይ በላይ ክተታልለኒ። ኣይኾንን። ኣይኾንን። ይትረፍ እየን። ጓል ኣንስተይቲ ትገብሮ እየ ዘለኹ ጉድ ክራይ። ናተይ ናይ በላይ እዚ ናይ ጓል ስራሕ እዩ። ሱቕ ኣብ ሓውቶ ሌባ ካልኣይቲ መዓልቲ ሹመት ከይተልዕላ። እንታይ ዶ ኮንካ ሎማዓንቲ በላይ? ሓስየካ እምበር ኣነ ጓልካ ዶ ቀቲለልካ እየ? ደሓን ደሓን በላይ ወይ ትኽክል። እዚኣ ትኽክለኛ ዝኾነ ዘረባ። ኣነ እኮ መዓዝ ዶ ጸለየ? ዘይጸላእኽዎ። ኣይ ምሳኺ ቦይኖም ጽንሑ እኮ እዩ ናዲድኒ እምበር፣ ሸበላው፣ ይቕረ ኹንካ፣ ይቕረ ኹንካ ሸበላው። እንዶ ይቅርታ ሓቲቱካ እዩ። ንዓኣ ንምሕጓስ እዩ ባይዘወይ፣ ካብ ልቢ ይኾነ። ኣይዶ ክጎለኒ፣ ኳጓ። ለማጽ፣ ክልቴኹም ናብ ሓዊ ክትኣትዉ ትኽእሉ ኢኹም። ሸበላው ይበሃል። ኣተራማሽ እየ ኣነ። ኣብ ዝኸድክዎ ሰብ ሰብ ኣይኮንኩን እዩ ተወጊ። ክሕሸኒ ሻቑር መን ወሲድዋ? ባይዘወይ ናይ ደቂ ኣንስትዮ ስራሕ እዩ እዚ። ደቂ ኣንስትዮ ኣወዳት ኣይተዋድኣ። ናይኽን ስራሕ እዩ እዚ። ክንሕሱ ትገብራ ኣለኽን። ሰላም። መን ኢኹ? ምስ ሄዋን። ሄዋን። ካብ ናይ ኣወዳት ስም ጸልዮ። ስም ማለት እዩ። ሃፍቶም? ብቻ ዮሃንስ ከይትብል ወይ ጀን። ሃፍቶም ትበሃል ይትለቕ። ሃፍቶም። እሺ፣ ካልኣይ ጥያቄ ኣላ። 200 ኤርትራ ካርድ ክመላልኺ፣ ሻዋርማ ከኪ። ሻዋርማ እሺ። ሻዋርማ ሸኪ? ሻዋርማ የለ፣ ካርድ ሸኪ? ኖ፣ ኖ። አ? ኖ፣ ኖ። ካርድ ሸኪ፣ ሻዋርማ ሸኪ? ቴንክ ዩ፣ እሺ። ብዝሓለፈ ናቲ ዝበሃል ሹም ብጣዕሚ እየ ዝጸልኦ፣ ሓሰውቲ እዮም ኢልክን ኔርክን ደቂ ኣንስትዮ። ሕዚ ለለ ሃፍቶም ኢልክን። ሃፍቶም፣ ጉድካ ስማዕ፣ እዚ ቪድዮ ንዓኻ እዩ። እና ኣሸንዳ፣ እሺ። ታዲያ ኮንካ ተቑዞም ዝም? ኣንታ እተን ደቂ ኣሸንዳ እኮ እየን። እንታይ እሞ ደቂ ኣሸንዳ? ምልእቲ ከተማ ዘይረኣያሲ ኣጓላት ክስኣና። ዋ፣ ሓንቲ ጓል ሓዛለይ ሓዛለይ ክትብል ክትስኣን። ዓንዛር ተጓል። ኣበይ ከም ዝኒኻ ግዲ ረሲዕካዮ? ራእያ ድያ? ኣዲስ ኣበባ ምህላው ረሲዕዎ እዩ። ሓልፍ ከለና ዕግት ተቢለን። ኣይ፣ ኣይ፣ ስጋኻ፣ ስጋኻ። ከጽብኦ ኢለ ንዓኻ። እወ፣ ኣብ ትግራይ እስ? ሰዓት እሱ የቆሞቱን ኣላ ክውድሳና ከለዋ። ወሶ ትግራይ። ኣውፅእ ኣቢለ ክንሽልመን ከለና ረኣኻ። ፈሰስ ከማይ ንሓስ። ኣይንህብን ክንብለን ከለና ከዓ ርእሱ ሙልቆ፣ ተዓሪፋ ዘይትሞልቆ። ስባር እንቋቑሖ ሰበይቲ ተፍርሖ። ዋይ ጥዑም ግዜ ሓሊፉ እያ ክጥዕም ከይብለኒ። ክላ፣ ትድያኽ። ሓሊፉ፣ ሓሊፉ ጥዑም ከይብላ እየ ዝጥዕም ግዜ። ብፍላይ እቲ ምሸት ምሸት ዝግበር ፕሮግራማት ወጋሕ ትበል ለይቲ እናተጫወትና ክንሓድር ከለና። ናይ ምሸት ፕሮግራም ዳው ዝኮ ተዘጋጅኒ እየ ኣዲስ ኣበባ። ብቻ እዚ ናይ ትግራይ ኩነታት ነቶም ናይ ኣዲስ ኣበባ ሬስቶራንት ክኾን ይኽእል፣ ላውንጅ ክኾን ይኽእል፣ ኣጠቃላይ ማለት እዩ ናይ ስራሕ ዕድል ይፈጢሩሎም። ኣሕዋት፣ ጉድ እዩ። እስቲ ኣሕዋት፣ እቲ ግዜ እዚ ይሕፀረልናና ኣሸንዳ ኩላህና ኣብ ዓድና ንኸብረሉ ግዜ ቀረባ ይግበሮ ክብል እየ ዝፈቱ ኣሕዋት። ካሊእ ምንም ክበሃል ኣይከኣልን። እቲ ግዜ እዚ ሓፂሩ ኣሸንዳ ኣብ ትግራይና ኣብኣ እያ መልክዓ፣ ኣብኣ እያ ተጥዕመላ። ኣይኮነይ ድዩ ኣሕዋት? ሸኽሽኮ። ዋ፣ እንታይ? ስቕ ኢልካ ሸኽሽኮ፣ እንቃዕ ኣይተተንፍስ። ሕጂ ደኺምካ ዕረፈቲ። ንቓላት ኣጠቓቕማ። ስቕ ኢልካ ውቃዓዮ። ክነግረካ እየ እንተ ኣኺልዎ። ሸተት ኢሉ ይትበል፣ ኣብ ማዓንጣ ሓዞ። ትፍታፍ ግበረሉ፣ ኣስጢሙ ንኽሕዞ። ሹኽሹኮ ግዳ፣ ቅረፍቱ ክረግፍ፣ መንታን ቆሎ ስገም። እንታይ ትኾንላ? እንቃዕ ክትሓፍስ። ኣረ፣ እንቃዕ ምሕፋስ፣ እንቃዕ ምሕፋስ ይቕረየኒ ዛምበይተይ። ንቓላት ኣጠቓቕማኺ ንእሽተን ላዛ ወይን ደሞ ቅይር ኣብሊ። ኣይኮነይ ድዩ ኣሕዋት? ኣረ ድፍረት። ካሊእ ታሪክ። ወይ፣ ቃርዳድ። ወርቂ ሰዓቱ፣ ወርቂ ሰዓቱ፣ ስየ ቐመቱ፣ ወርቂ ሰዓቱ፣ ወርቂ ሰዓቱ፣ ስየ ቐመቱ። ቅርሺ ንምልማን ዘይግበር ታሪክ እኮ የለን። ወይ፣ ቃርዳድ። ሓሙሽተ ለኻ ዘንድሮ ቃርዳድ። ታማ ደሊኻ። ለካ 5 ቅርሺ ሎሚ ምንም ኣይትሰርሕ እያ ኣሕዋት። 50 ባዕሉስ ምንም ዓይነት ጥቕሚ የብሉ። ስለዚ ክትህቡ ከለኹም ካብ 200 ብላዕሊ ክኸውን እኒሄዎ እዩ እዚ ቪድዮ እዚ። ካሊእ ትርጉም የብሉን ኣሕዋት። ስለዚ እዚ ሓሲብኩም ደቂ ኣሸንዳ ክትሪኡ ከለኹም ወይ መንገዲ ቀይሩ ወይ እቲ ነገር እዚ ተረዲእኹም ካብ 200 ቅርሺ ብላዕሊ ሃቡ። በቃ። ወርሓዊ ደሞዝተኛ። እሺ። ኣትየን ዘን ደሞዝ። 20,000። ዋይ ዘን ደሞዝ ኣትየን። ተመስገን፣ ተመስገን። ልቕሐይ መላሊሰ። ኣስፌዛ ገይረ እዛ ወርሒ እዚኣ ፈጨጭ። ኣቤት፣ ኣቤት፣ ናይ ንግዲ ባንክ ኖቲፊኬሽን ክኣቱ ከሎ ከማየ ደስ ዝብለ ሰብ እኒሄ ዶ? ኣሕዋት፣ እስተ ኮመንት። ቸኮለ ሓወይ። የኹረለይ ዝሓወይ፣ ተን ዘለቃሕኻኒ ቅርሺ ኣትየልካ ኣለኹ። A few moments later. በላይ ሓወይ፣ ኣትየልካ ኣለኹ ተን ዘለቃሕኻኒ። ከምዚ ዓይነት ኣይተሰከፍኩን፣ ደሞዘይ ኮይ ኣትዩኒ። የኽብረለይ ዝሓወይ። እሽኒ፣ እሺ ዝሓወይ። ኣዋ። ክንደይ ተሪፈን? ዋይ! እንታይ ኾንካ? ዝኾን ዘሎ እቲ ግዜ ዝስሮ። ዋ፣ ሕዚ ናይ ኮነን እዩ ዝኣትወኒ። ኣስቤዛ ኣይኮነን። ቅላ። እንታይ ወደይ ኣነስ? ኣለቅሐኒ ክብል እዩ ዝኾን። ኣብ ቀጻሊ ወርሒ ዝምለስ 5,000 ልቅሐኒ። ሕዚ እኮ መሊሱሉ ልቕሖ ኣሕዋት። ኣብ ደቓይቕ እዩ እኮ መሊሱሉ እዚ ቅርሺ፣ ዝተለቅሖ ቅርሺ። እና እዚ ናይ ሎሚ ቅርሺ ባይዘወይ ምንም ዓይነት በረከት ዘይብሉ፣ ምንም ዓይነት ጥቕሚ ዘይብሉ ቅርሺ እና ግዜ ይመለስ ኣሕዋት። ካሊእ ምንም ኣይበሃል እዩ። ሃገር ሰላም ኢልና ከም ማንም ቲክቶከር ያው ካብ መቐለ ናብ ኣዲስ ኣበባ ጉዕዞ ጌርና ደቂ ዓበይቲ ክንደይ ሻዕ እቲ ዘይተርፍ። ሰርሐልኩም ኣስቲ ሎማዓንቲ ንኣይ እቲ ዘይተርፍ ናይ ትግራዋይ መሰረት ዝኾነ ነገር እዩ እኒኦ እዚ ሰዓት እዚ። እንታይ ድዩ መፂኡልና መሲልኩም? ያው ቂንጣ ሚንጦ እዛ ፌስታል ኬክ ድዩ ገዓት ኣይርደእካ ኬክ። ንሽሕ ሂቦምና። ገዓት ይኾን ይወድነ ኬክ። ቸላ ናቆልዑ መስተ ስዋ እኒኤ ድዩ የለይ ስዋ እኒኤ ድዩ ኢልያስ ኣታ ሰካራም። ኣየር ስዋ ክሰቲ ተራእይካ። እሞ የለይ ደይ ትብል ታይ ሰካራም ኣቢሉኪ ኢለ። መስተ ኣስተናጋጅ ክትበሃስ ደሊኻ። ቅነይ ከፋፊትና ከምዚ ምስ ረኣናዮ ብጣዕሚ ሓሪፍ እዩ። እስቲ ኣታ ጥዑም ድዩ ኸኢልና ብልዕ ምስ ኣበልናስ ጥዑም እዩ። ካብኡ ናፈርፈርና ምስ በላዕና ደቂ ዓበይቲ ዋ ኣታ ታይ እዩ ክጥዕም ኢለ ወሳዊሶምና ታይ እዩ ወስኽና ክብላ እየ። ወስኸኒ። ቋዕ ክሳደይ ኣውፅአ ተረእኹ ተረእኹ ዋ ተረእኹዋስ ላበይ ኢላ ክትመፅእ ክስካብ ትመፅእ ኢላ ክትሰምዐካ። ኮና ኣለኹስ ትላ እዚኣ እኳ ምንም ኣይትጥዕም እዚኣ ምንም እያ ለይትጥዕም ኢለ። ካብኡ ስለ ለይተመቸየትኒ ክፈቶ ዝመሳት ክድብርያ እዩ ብዙ ኢለስ ባ ኣታ ሕሙም ዲኻ ክተወድአና ዲኻ ደልኻ ኢልኒ። ኣብ ኣየር መስኮት ከም ዘይኽፈት ኣይትፈልጥ ኢኻ ወድኖ። ቱታ እየ ገይረ እኒኦኹ ኢለያ። ኣይ ኣታ ዝናፕልየን እየ ኢለካ ኢላትኒ። ዋይ እኒኻ ውርደት። ኧረ መኣዝ እየ ከይተዋረድኹ ልውዕል ኢላ። ካብኡ ዝነበረ ቪው የለኩም ለኾረ በስመ ኣብ። ሌላ ታሪክ። ያው ደቂ ናይ ሓልዮትኩም ርኢናዮ ኢና። ዳንኤል ብሰላም ይእትኻ፣ ብሰላም ይእትኻ፣ ብሰላም ይእትኻ እናበልኩምና ነይርኩም ኢንቦክስ ብቻ ብስልኪ ለናደወልኩም ዳንኤል ብሰላም ይእትኻ እናበልኩም ነይርኩምና ደቂ ነይ የቐንየለይ ካብ ልበይ ብጣዕሚ እየ ለመስግና። ከዝክለኩም እንደለኹ ያው ቀዋሚ ድሎ ለሓዝክዎ ስራሕ የብለይን ኢኹም ብቻ ክተስርሑኒ ትደልዩ ሰባት ዝኾነ ይኹን ስራሕ ኢንቦክስ ኣዋግዑኒ። ብቻ ካብ ናብ መቐለ ፍልይ ዝበለ ብሎግ ካብ እየ ተጸበዩ ደቂ ዓበይቲ እስካብ ሽዑ ፎሎው ለይገበርኩም ፎሎው ብምግባር ተጸበዩኒ ይመችኹም። ምርጥ ብሎግ ላይክ ወድኖ በእውነት ላይክ ይግበካ እዩ። ኣይተመቸወኩም ኣሕዋት? እስቲ እዚ ብሎግ ክንደይ ይግብኦ ኣብ ኮመንት ሬት ግበሩ ኢኹም ደቅኖና። ንቐጽል። ሰዓማ እታ ወዲ ሰዓማ ኣይትሓድራይ ተዘይኮይኑ። ተኾንካ ትሓፍር ኣለኻ ወድኖ። ሓፊርካ እስካዕ መዓዝ ኣይኾን እኮ። እንታይ ማለት እዩ እዚ? ኣቤት ወነ፣ ኣቤት ወነ። ጆኸይ ወነ ባይዞ በቃ ካሊእ ታሪክ የዋና ዘሎ ካሊእ ታሪክ። ኣዲስ ኣበባ እኒኦኹም መሓዝተይ ማለት እዩ። ምናዳ እንዳ ፋሚሊ ተጸጊዕኹም ትነብሩ እኒኦኹም ሰባት ማለት እዩ። ገዛ ክራይ ኣይትኸፍሉ፣ ናይ ኣስቤዛ ኣይተውፁ። ምንም ዓይነት ወጪ የብሎምን። ስፖርት ከቨር እናተገበረኩምስ ንዓ ፊሊ ክለብ ንውፃእ። እዚ ማለት እኮ ደደብ ብስሩ ኣእምሮኻስ ምስራሕስ ገዲፍዎ እዩ እኒኤ። ክለብ ወፂአ ገዛ ክራይ መን ክኸፍለለይ? ብራዘር፣ ከምኡ ዝርእየካ ኣለኹ ግን ማለት እዩ። ካብቲ ገዛ ትወፅእ ኣይትመስልን። ኣብ መርዓኦም ከም ውፅኻ ካብቲ ገዛ። ዝሕሻ ሓያሎ ወጪ እምበር ንዕኡ ዳታ ይደሊኻ። ምቸት፣ እ? ምቸት እዩ ንዕኡ ወድኖ እና ተሰከፉ ንማል ደልዩ ኣሕዋት። ኣብ እንዳ ሰብ ዘለኹም መፂኹም ኣይንወፅእ ትብሉ ሰባት ምስካፍ ጀምሩ። ኣሕዋት ከም ሓሳብ እንታይ ይመስለኩም? እዞም ሰባት ሰብ እኮ ብጣዕሚ ሸም ሒዝዎም እምበር ፀሊኦምኩም እዮም። ስለዚ ምስካፍ ጀምሩ ባዕልኹም። እንዴ? ሻላ። ክነብር ኣይክእልን እየ፣ ጃኒ። ኧረ ጃኻ። ደስ በል ቤተረብ ጃኒዬ። ጃኒዬ፣ I love you, bro። ምንም ኣይርዳእየለ እሳ። ፍቅረክ ጃኒዬ፣ ጃኒዬ። ከላይ ንዓኺ ደኣ ኣብ ድላይኪ ቦታ፣ ኣብ ደስ ዝበለኪ ቦታ፣ ኣብ ዝመረጽክዮ ጃኒዬ፣ ኣብ ደስ ዝበለኪ ቦታ። ንዓኺ ኣብ ደስ ዝበለኪ ቦታ። ኧረ የኔ ፋኖች እንዲሰሙ ፋሚሊ ቀላቅልበት፣ ሚክስ ነገር አድርገው፣ ሜክሲኮ ዝም ብለህ። ጃኒዬ። ምን እንታይ ከም ዝልክ ዘሎ መቸስ ተትሰምዒ፣ መወፃኺ ነይርኪ። ጃኒዬ፣ እወድሻለሁ ጃኒዬ። ጃኒዬ፣ you are beautiful. You are nice girl. I see this planet. I see just you, your face, your smile, your style, your size. I like it. I like Jani. Jani is the sweet girl on this planet. The sweet girl from the block, slender block, the hood, the block, the walk on the G of block. በቃ ይበቃኛል እንዴ! ኧረ በቃ እንዴ! ይሄ ነገርማ ሌላ ነገር አለው ማለት ነው። ስታፕ። እንዴ እስካሁን አለመግባትሽ ራሱ ትልቅ ነገር ነው እንዴ። ሸለባይ ምንም ዓይነት ሰብ ኣይመርፅን። እታ ሰብ ሳሲ ተታሒዛ እያ ወድኖ። ስኢልካ ዲኻ ንኩሉ ከምኡ ትብል እንዴ? ሃመይ ሃመይ። ማማ ሕደግባ፣ ሕደግባ እምብርና። ማማ ተኸታ ትኾነ ኣለኺ። ኣጋ ኣድጋ ኩንስ ሓደ ዶ? እንታይ እዚ? ሓደ ሓደ እኮ ጥያቄ እኮ ይፈጥረልና ኣሎ እዩ ኣሕዋት። ቤተ ጸሎት ልበሃል ኣሎ፣ መመስገኒ ቦታ፣ ካሜራ ወሊዕኻ እኮ ይኾንኻ ፈጣሪኻ ተመስግን። እ? እስቲ ገዛ ከትሕፀ ኢልክን ኮለውሎ ወላ እስቲ እንታይ እዚ ና ካሜራ ሱስ ተሃሊክን ኣብ ቦታ ኮይንክን ተደሊኽን ቪድዮ ስርሓልና። እንታይ እዚ? ሓቀኛ ኣፍቃሪ ከምኡ ይበሃል። ኣይበሃሊ፣ ኣይበሃሊ። ኣይ፣ በዚሐን ኣና፣ ሕዚ በዚሐን፣ ብእውነት በዚሐን። እስቲ ጥዑይ ነገር እምህራልና፣ እስቲ ህፃውንቲ ፅቡቕ ነገር መፅሓፍ ላንበብክናልና፣ ፅቡቕ መዝሙር ላዘመርክን እስቲ ቪድዮ ስርሓልና ተደሊኽን። እዚስ ደርፊ ድዩ? እዚ ዳኣ ናይ ቁም ነገር ንዓበይቲ እኮ እዩ። ወግዕ ድዩ ለይርደእካ? ዋ፣ ዕረፋ በቃ፣ ካብ ኸዚ ከምዚ ዓይነት ቪድዮ ዕረፋ በቃ። ተደለኽን፣ ኣብቱ ዝተመስግናሉ ቦታ ኮይንክን ኣብኡ ላዘመርክን ዋላ ቪድዮ ስርሓልና በቃ። ተለይኮነ ኣብዚ ላመፃኽን ላሓይ ተብላና። ትኽክል። ባይዞ ኣነ ሓደ ሓደ ግዜ እንታይ ኢለ ዝሓስብ መሲልኩም? ውሉድ ንወላዲ ከምህርሲ ተገቢ ይኾን እዩ። ዘጥዕም ግን ኣይኮነን ኣሕዋት። ስለዚ ሓደ ሓደ እኒኽን ኣዴታት ማርያምን ንትውልድስ እንታይ ኢና ክንገድፍ ኢልክንስ ርእንሽን ርእስኽን ምሕሳብ ጀምራ። ማለት ኣነ ክነግረክን ኣይግባእን ግን እንታይ ክንገብር? ክንደፍረክንስ ትገብራ ኣለኽን። ኣማራፂ የብልናን። ስለዚ እንዳሓሰብና ኣሕዋት እና እዚ ትሪእዎ ዘለኹም ናይ መርዓ ጽምብል ናይ ዓለምና እቲ ዝሃፍተመ ኣትሌትን ሮናልዶ ማለት እዩ። እቲ ኣዝዩ ህቡብ ተባሂሉ ዝጽዋዕ ኣትሌትን እዩ። ዕለተ መርዕኡ ብሸውዓተ ሰብ ዝተሳተፍሉ ጥራይ የሕሊፍዎ ማለት እዩ። ኣብ ሓንቲ ገዛ ሸውዓተ ሰብ ዘለዎ ጥራይ ማለት እዩ። ንሶም ድማ ሓሙሽተ ደቁን በዓልቲ ቤቱን ንሱን ማለት እዩ። ሃብቲ ናይ ክርስቲያኖ ሮናልዶ ክሳብ 2 ቢልዮን ዶላር ይግመት ማለት እዩ። እንተኾነ ግን 2 ቢልዮን ኣሕዋት። ዝኾነት መገዲ ኣብዒልዎ ኣሎ ብኸምዚ ትሪእዎ ዘለኹም። ኣባላት ናይ ስድርኡ እውን የብሉን፣ ደቁን በዓልቲ ቤቱን ጥራይ ማለት እዩ። ወል፣ ኣብ ናትና ሕብረተሰብ ክትመጽእ ከለኻ ከኣ ብፌስቲቫል ዝመስል መርዓ ትሓልፍ፣ ድሕሪ መርዓ ብጽባሒቱ ዘሎ ጉዳይ ረኣኻን ወድኖ። ብጽባሒቱ ዘሎ ጉዳይ ረኣኻን ኣሕዋት። ሃገርገር ዝበለ መርዓ ይግበር ወይ ከዓ ፈረስ ዘጋልብ መርዓ ይግበር። ብድሕሪኡ ኸ ሰብኣይን ሰበይትን ኬንካ ትልምን፣ ሓግዙና። እዚ ተገቢ ኣይኮነን ኣሕዋት፣ ቁም ነገር እየ። ተገቢ ኣይኮነን እንዴ። እንዳሓሰብና ማርያምን ንጽባሕሲ እንዳሓሰብና። እቲ ሰብ እዚ እኮ ዝተርፍ ቅርሺ እኒአዎ ማለት ዝተርፍ፣ ዝተርፍ፣ ዝተርፍ እዩ እኒአዎ። ግን ኣንሕና ከዓ ኣፍታ ዘይብልና ነጋጊፍና ተለቃቂሕና፣ ሃገርገር ዝበለ መርዓ ወይ ከዓ ብቻ ጉዳይ ንገብርና ብድሕሪኡ ምስ በዓልቲ ገዛና ወይ ምስ ደቅና ኮይና ንልምን። እዚ ድሞ ተገቢ ኣይኮነን። ማርያም ተገቢ ዘይኮነና ህይወት እንዳስተውዐልና ተንኸድ ዝሐሸ ይመስለኒ። እስቲ ቤቲ እውን ብዛዕባ ነሽነሽ ዝበለቶ እኒኤ ከጋብዘኩም። ነሽነሽ ብጣዕሚ እየ ዝፈትዮ። ነሽነሽ፣ ነሽ እንዳሰማዕኻ። ማለት እዩ። እሺ። በቃ እንታይ ከም ዝኾንካ ኣይፈልጠካ። ከመይ ማለት እዩ እቲ ምፍታይ? ኖ ምፍታይ በቃ ብጣዕሚ ናይ ሓፍቲ ታኾንካ ኢኻ መን ኢኻ ማጊ? ብዙሕ ነገሩ። ኦኬ። ናብ መን እየ ስጋዝፋኒ? እዋ፣ ኣይ ነሽነሽ የዋህ፣ ምስኪን፣ ርህሩህ። በቃ ካብ ዓይኒ ኣነ ብዙሕ ነገር የለን። ካብ ኣፍለ ሕማቕ ዘይወልቆ። ኣንከለ ክሕግዘክ ንዓኺ። ሰኻ ዩቲዩበር ስለሆንካ ኣውፅሐሉ። ኣነ ዓገጊለለ ኣይወፅሖይ፣ ኣይኮፅሖ፣ ክርእየኒ ኣይኽእል ይፈልጥ እየ። ክሬኪ ኖ፣ ክሬ እዩ። ኣብ ቲክቶክ ይርኢ ባይዘ። ማርያምን። ማርያምን። እዚ ቪድዮ እዚ ናብ ነሽነሽ ልክበፅሕማ ኩልኹም ላይክ ገበርዎ፣ ሼር ገበርዎ። ካብኡ ኣብ ኮሜንት ሜንሽን ገበርዎ። ቀፅል ኸዚ። ብጣዕሚ እየ። እንታይ መልእኽቲ ነይክ ነሽነሽ? ነሽነሽ ዋይ የዋህ፣ ምስኪን፣ ርህሩህ። ከመን እየ? ጋዝፋኒ ካብ ልቢ። ኣይ፣ ባይ ዘ ወይ፣ ዋላ ብለይ ካሜራ እናነገረትንስ ብጣዕሚ እየ ዝፈትዮ ምናምን። ማርያምን ካብ ልቢ እየ፣ ቀስ ኢለ ዝፈትየካ እንዴ፣ ከምዚ ክርኢ። ኣንሕና እውን ንፈትዮ ኢና ብዘይ ምሕሳብ። ነሽነሽ ያው ኣይ፣ ቁሩዕ መትከል ዘለዎ ሰብ። ለዋህ እዩ። መፅእ ድዩ? ክመፅእ እዩ። ትራኸቡ ኢኹም፣ ያው እግዚኣብሔር ተይልዎ። ኣብ ዓለም ተሃልዩ ሰብ ባይ ዘ ወይ ይራኸብ እዩ። ኣብ ዓለም ተሃልዩ ሰብ ይራኸብ እዩ። ስለዚ እዚ ቪድዮ እዚ ናብ ነሽነሽ ክበፅሕ፣ እዚ ቪድዮ እዚ ኣብ ኮሜንት ለሚሽን ገበርዎ። ነሽነሽ ኣፍቃሪትካ፣ ፈታዊትካ። ዋይ፣ ኖ፣ ኖ፣ ፍቅሪ፣ ኖ፣ ኖ። ኦ፣ ኖ፣ ኣፍቃሪት ማለት እኮ ባይ ዘ ወይ፣ ዋ። ኣፍቃሪት ማ ሓዳር ግዛ እዩ። ኖ፣ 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 ይኹን፣ ኖ፣ ኖ። ችግር የብሉሽ። ፈታዊትካ ካብ ትግራይ፣ ነሽነሽ ብጣዕሚ እየ ዝፈትዮ፣ ብጣዕሚ እየ ዝፈትዮ ትብላና። ካብ መቐለ። ካብ መቐለ ኣብ ኮሜንት፣ ነሽነሽ ባዕልካ። ያው ንነሽነሽ ባይ ዘ ወይ ብዙሕ ሰብ እዩ ዝፈትዎ ኣሕዋት፣ ብዙሕ ሰብ እዩ። ድሞ ከፍትወልና ዝኽእል ነገር ሓደን ሓደን ስራሕና ብቻ እዩ። ኩሉ ግዜ ስራሕና ቅኑዕ ይኹን ኣሕዋት። ሕማቕ ዘረባ እውን ካብ ኣፍና ይወፃእ። ንኣፍና ቃላታት፣ ንኣጠቓቕማ ቃላትና እውን ኩሉ ግዜ ኣደብ ንገብረሉና። ያው ፈታዊ ግዴታ ይመፅእ እዩ ኣሕዋት። ስለዚ ኩሉ ግዜ ኣፍና ገደብ ይሃልዎ። ንነውፆም ቃላት እውን ሓሲብና ተዝኾን ተመራፂ ይመስለኒ። ደቅኖ እንታይ ይመስለኩም ንስኹም እዚ ጉዳይ እዚ? ሓሳብ ኣብ ኮመንት ምሃብ ይከኣል እዩ። እና ንቐፅል። ናኖ ናወላዲቱ ቃል ከይጥሕስ ኢሉ ብሚልዮናት ካብ ለግነየሉ ስፖርታዊ ውድድር ዓርሱ ለግነየ ካቢብ ኑርማጎሜዶቭ ታሪኽ ክነግረካቱም እየ። 10 ግዜ ኮፒ ሊንክ ላገበርኩም ራእይዋ እዛ ታሪኽ። ትሪእዎ ዘለኹም ካቢብ ኑርማጎሜዶቭ ዝተባህለ ዳጌስታናዊ ናይ ሚክስድ ማርሻል ኣርት ተወዳዳሪ ቦክሰር እዩ ነይሩ ደቅኖ። እና 29 ጨዋታታት ገይሩ ናዩ ሪከርድ ዝሰበረ የለ። 29 ጨዋታ ገይሩ 29 እዩ ኣሸኒፍዎን። እና ኣቦ ወላዲኡ እዩ ኣሰልጣኒኡ ነይሩ። እና ካብዛ ዓለም ብሞት ምስ ተፈለየ ወላዲቱ ታይ ትብሎ፣ እታ ልቐርየትካ 28 ጨዋታ ገይሩ፣ እታ ልቐርየትካ ሓንቲ ጨዋታ ተጫወታና፣ ድሕሪ ኸዚ ኣነ ዓይነይ ላረእኹላ ተቐጥቀጥኻ ኮነ ገለ ኮነ ክርእየካ ኣይደሊ፣ በቃ ጠጠው ብል ትብሎና። እና ናብ መጨረሻ ቃሉ እንታይ ይገብር? ናንኡ ቃል ከይ ብጣዕሚ ብሚልዮናት እዮም ለጉ መቸም ትፈልጥዎም ኢኹም። ይኾነ ዓድና ብሚልዮናት እዩ ተጀሚሩ ለለና። እንታይ ኢሉ ይናገር ናብ መጨረሻ ቃሉ? ደቂ ዓበይቲ በይዛኻቱም፣ በቃ ኣብ ምድሪ ልቐርየትኒ እታ ክባር ተባሃለት ፍጥርቲ ኣደይ ወላዲት ኣዶ እያ። እና ናደይ ወላዲት ብእውነት ሓስያ። ኣይትጎርኒ፣ ቃላል ክዓጽፍ ኣይትጎርኒ፣ በቃ ጠጠው ቢለ እኒኦ ኢሉ። ጠጠው ቢሉ ኸዝለ፣ ኣሰልጣኒ እኒኦ። ነገር ግን ብሚልዮናት ካብ ነግንየሉ ብናንኡ ቃል ናንኡ ቃል ከኽብር ኢሉ ጠጠው ቢሉ። ደቂ ዓበይትና ገንዘብ ምስ ኣግነኹ ላብ ወለደይ፣ ገንዘብ ምስ ኣግነኹ ምስ ወለደይ ላይፍ ከሕልፍ እየ ትብሉ። ሓደ መዓልቲ ወይ ባዕልኹም ክትቑጸዩ ኢኹም ወይ ወለድኹም ካብዛ ዓለም ክቑጸዩ ይኽእሉ እዮም። ደቂ ዓበይትና ወለድና ላሃለዩ ቃል እውን ነኽብሮም ኣብ ምድሪ ላሃለና ክብለካትም ደቅነይ ሰናይ ሰንበት። ኮፒ ሊንክ 10 ግዜ ግበርዎ ደቂ ዓበይቲ። ባዕ ብእውነት ኩሉ ነገር መጻኢ ክያድ ነገር እዩ ኣሕዋት፣ ኩሉ ነገር መጻኢ ክያድ ነገር እዩ። ብእውነት ኩሉ ነገር ማለት እዩ ኣሕዋት። ቃል ኣደ ግን ሓደ ግዜ ነጊራትካ እንድሕር ተቓልሱ ዘይፈጽምካ ከይዳ ግን ተመላሲ ነገር ኣይኮነ እዩ ኣሕዋት። ካልኣይ እውን መሊስካ ትረኽቦ ጉዳይ ኣይኮነን። ስለዚ ቃል ከምንም በላይ ይበልጽ ኢለ ይሓስብ እየ ኣሕዋት። ናይ ወለድና ምኽሪ ንስማዕ፣ ናይ ወለድና ሓሳብ እውን ተቐበልቲ ንኹን። የሐጉሰና እዩ እንዳ ሓዳር ባይዘወይ፣ ምንም እዩ ዘየናደና፣ ምንም እዩ ዘየጣዓሰና እውን። እቲ ቃል ንሱ ከይፈጸምና ሓደ ነገር እንድሕር ኮይኖም እንተ ወለዲ ግን ብጣዕሚ ዘንትእለትና ስቓይ እዩና። ብቻ ናይ ናሆም ሓወይ ምኽሪ ተጠቐሙሉ ኣሕዋት ክብለኩም ይፈቱ። ካሊእ ምንም የብለይ። ናሆም ላይክ ወድነይ መዓረይ። ምን ምን ቆንጆ መሆን ፈልጌ እና የጽጌረዳ ንቃ የሰው ዕቃ ነው እንዲህ የሚነካው? ገጻ ባይዘወይ ጻዕዳ እያ ኮይና እኒኣ ኣሕዋት። የሚነካው ሁለተኛ እንዲህ ታደርጊያለሽ? አሁን ፖሊስ ልጥራልሽ አልጥራ? ጠርቼ ላስገርፍሽ አላስገርፍሽ? ራሴው ልግረፍሽ? ፖሊስ ይግረፍሽ ወይ እኔ ልግረፍሽ? ማን ይግረፍሽ? ማን ይግረፍሽ? እዛ ክትሪእዋ ዝጸናሕኩም ህጻን ትማሊ እዩ ሃንደበት ትስእ ምስ በለትስ በቃ ቆንጆ ምዃን ደስ ኢልዋ። በቃ ጽብቕቲ ኮንካ ምውዓልሲ ደስ ኢልዋ። ብድሕሪኡ ናይ ኣዲኣ ሜክኣፕ ኣምጽእ ኣቢላ እዚ ገጻ ልፍጥ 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 ኣቢላቶ ማለት እዩ። ያ ካብ ሎሚ ዝነቀዎ ዝብኢ ኣየሕድረናን እዩ ከም ዝበሃል ደቂ ሎሚ ትሪእዎን ኣለኹም። ካብ ቆልዑ ኣወልዐአን እየን። እቲ ቆንጆ ምዃን ባህ ኢልወን ምስ ሜክኣብ ወዲ ሜክኣብ ተላልየን ማለት እዩ። ብዝኾነ ኣብ መወዳእታ እታ ኣደ ብተግባር ናይዛ ህፃን እኳ እንተተቆጥዐት ጉዳየን ግን ኣብ ሕጊ ከይበፅሐ ኣብ ፖሊስ ከይበፅሐ ከም ቤተሰብ መጠን እሂን ምሂን ተባሂለን ክፈትሕኦ ተሰማሚዐን ኣለዋ። ስለዚ ኣብ ጉዳይ ኣብ ፖሊስ ከይበፅሐ ጉዳይ ብዕርቂ ተዛዚሙ ኣሎ ክንብለኩም እንደሊ። እዝግዮ ኣየዛናና። እዝግዮ፣ እዝግዮ ብቻ። መዓልቲ የቐንየለይ። ንሕና እውን የቐንየልና፣ ግን እዝግዮ እዩ ዘብል ማርያምን። እዝግዮ፣ እዝግዮ። እንታይ ትኾና ኣለኽን ደቂ ሎሚ? ኧረ ግደፋ። ባይዘ እዚ እኮ ናይቲ ወላዲ ኣካይዳ እዩ። ማርያም ናይቲ ውላድ ችግር ኣይኮነ። እዚ ናይቲ ወላዲ ኣተዓባብያን ስርዓት ኣካይዳን እዩ። በቃ እቲ ቆልዓ ባዕልኻ ኢኻ ትሃንጾ። ማርያምን እዚ ግዴታ እዩ። እስኻ ትኽእሎ ትገብር፣ እግዚኣብሔር እውን ዝፈቐዶ ይኸውን። እሱ እዩ እቲ ሓቂ። ኣይኮነ ድዩ ኣሕዋት? ኢድን ጓንትን ኮይንና ተንትቃለስ ኢለ ጥዕመልና። 2013 ወፅየ ተጋዲለ ኣለኹ ኣነ። ያው ቆሲልና የተሰዋእና መፂና ኣለና። ሕዚ እውን እቲ መፂና ዘሎ ክንቃለስ ኣነ ድልው እየ። ናይ መጨረሻና ውሳኔ ወሲንና ተንተኣቱ እዩ ዝሕሽ። ትግራዋይ ልስርዓት ልህዝቡ ክስዋእ እኒኦ። ንቃልሲ ድልዋት ኢና። ኣነ ንባዕለይ ድልው እየ። ትግራይ ትስዕር። ከቢድ እዩ ነገሩ፣ ከቢድ እዩ ኣሕዋት። እዚ ካብ ራእና እውን ናብቲ ናይ መወዳእታ መደበይ ክወስደኩም። አየር ጥቃቱ በትናንትናው ዕለት እንዲሁም ዛሬ ሲፈጸም ውሏል። ወደፊትም ይቀጥላል። ይህ አየር ጥቃት የሚፈጸመው ቀደም ሲል እንደገለጽኩት የጠላትን የማድረግ አቅም ለመግታት ነው። የጠላትን የማድረግ አቅም ለመግታት ሲባል ኢትዮጵያ ከውጭ ኃይሎች ራሷን ለመከላከል በትግራይ አንዳንድ ቦታ በተለይም መቀሌ አካባቢ ደቂ ዓበይቲ፣ እዚ ዝረኣኹሞ ቪድዮ ናይ 2013 ዓመተ ምህረት እዩ። ብዙሕ ሰብ ይቀባበሎ ኣሎ እዩ። ኣይትጨነቑ ኢኹም። እዚ ሓበሬታ ንኩሉ ክባጻሕ ምእንቲ ሼር፣ ሪፖስት ድማ ግበርዎ። እው ናይ ሕዚ ቪድዮ ኣይኮነን። ኣነ ባዕለይሲ ናይ ሕዚ ቪድዮ ድዩ እንዳበልኩ ነይረ ብውሽጠይና። ናይ ሕዚ ቪድዮ ኣይኮነን ኣሕዋት፣ ብናይ 2013 ዝነበረ ቪድዮ እዩ። እዚ ካብ ራእና እውን ደቅኖ ናይ ሎሚ መደበይ እዚኦም መስሉ ነይሮም። ብኻሊእ ቪድዮ እስካዕ ዝረኸብኩም ብጣዕሚ እየ ዝፈትወኩም እና ይመችኹም። ደሓን ኩኑለይ። ሸር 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 ኣሰይ ሸር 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 ላይክ።